ብመዳፍዕን ብነፈርትን ኣብዚ ኳሌታና ከልዕላና እየን ዝደልያ እተን ነፈርቲ። ኣየዕርፋን እየን። እቲ መድፍዕ ኣየዕርፍን እዩ። ከም ዘይወዓሎ የለን ውዒልና ክሳዕ ከባቢ ሰዓት 5። ጥራሕ ናይ ዓዲ ቀሺ እዩ ኲናት ዝብል ግዲ ኣርኣያ ነይርዎ። ኩሉ ኣብቲ ኣንደራት ደቂሱ ጸንሓና። ቡምባ ኢድ ጥራሕ ንጥቀም ኣብኣ። ባረንቱ። ብተመሳሳሊ ንረዳት መጎሎ ዝተላእከ ራብዓይ ሻለቃ ብህጹጽ ባረንቱ ክምለስ ተኣዘዘ። እዚ ሻለቃ በቲ ዝኣተወሉ ክምለስ ኣብ ዝፈተነሉ መንገዲ ተዓጽዩ ስለ ዝጸንሖ፣ ብምብራቕ ዘይሩ ብሸነኽ ሰሶና ተጠውዩ ባረንቱ ኣተወ። እቲ ኣብ ዓዲ ቀሺ ኮይኑ ዝዋጋእ ዝነበረ ክልተ ሻለቃ ኣጋር ሰራዊት፣ ሽዱሽተ ታንኪ ዝሓዘ ታንከኛ ሻምበል እውን ዝሓዙ ሒዞም ፈንጢሶም ባረንቱ ክኣትዉ ተኣዘዙ። እንተኾነ መስመር ዓዲ ቀሺ ባረንቱ በቶም ብተኾምቢያ ዝኣተዉ ኣሃዱታት ህዝባዊ ግንባር ኣብ ፕሪማ ካንትሪ ተዓጽዩ ስለ ዝጸንሐ፣ ሃንደበት ብድሕሪት ኣትይዎም ጥምጥም ኮነ። ኣብ መወዳእታ ካልኣይ እግሪ ንዓዲ ቀሺ ሰራዊት ብምሉኡ ቀልጢፍካ ተመለስ ንባረንቱ ስለ ዝተባህለ፣ ክጸዓን ዝኽእል ብማኪና ተጸዓይኑ፣ ክጓዓዝ ዝኽእል ብእግሪ ክጓዓዝ፣ ታንክታትን ሰዓት 9 ንግሆ ንሕና ኣጥቂዕና እናገስገስና ከለና፣ ባረንቱ ኣቲና፣ ፎርቶ ተጸጊዕና፣ ዝባን ፎርቶ በጺሕና ኣብ ዝነበርናሉ እዋን፣ ጸላኢ ብድሕሬና ብታንክታትን ዝብለኩም ዘለኹ ገለ መካይን ዝጸዓና ሰራዊትን ረሻሻትን ብድሕሬና ከጥቅዓና ጀሚሩ። መጀመርታ ብመን ጀሚሩ? በቶም ኣዘዝቲ። ብኣና ጀሚሩ። ፕሪማ ካንትሪ ማለት እዩ። ጸላኢ ብቆንዱ ንዓዲ ቀሺ ዘይኮነ መጥቃዕቲ፣ ነታ ባረንቱ ብዓባያ ምዃኑ ምስ ፈለጠ፣ እንታይ ገይሩ ማለት እዩ? ኣዲሙ ፋሕፋሕ ኢሉ ንክስታይ ይመጽእ ኣሎ ማለት እዩ። ክረድእ ንባረንቱ ኣቱ ኣሎ ብጽርግያ። ድሕረና መጺኡና። ንሕና እታ ዋሕልዋ ዝነበረት ናይ ቀዳመይቲ ወጦር እና ወዲ ሓምቢር ንሳ ከይዳ የላን። ፋሕፋሕ ኣቢልና። ኣብ ውጩ ምስ ምልክቱ ወላ ንሕና ባህሊ ነይሮምና ገለመለ። ግርግር ኢልና እንዳተዋጋእና እንዳገለመለ መሲና ጸገም እንደገርና ሓሊፈን ንሳተን ጽርግያ ገዲፍናለን። ንፎርቶ እንዳተኸራኸርና እንዳተዋጋእና እንኮልና ንሓንጎል ዝስሕብ ጸላኢ ዓዲ ቀሺ ክሳይ ስለ ዝገበርዎ ጥራይ ዘይኮነስ፣ ኣብኡ ኣቲና ከም ዘለና ጸላኢ ምስ ፈለጠ ግልብጥ ኢሉ ከሎ ናባና ገጹ ዝባን ፎርቶ ኣቲና እያ ነይራ። ግን ብድሕሬና ስለ ዝመጸ ኣብኣ ከልና ምልስ ኢልና ሕጂ ነቲ ጸላኢ ክሳይ ክንገብር ፈቲና ተኸላኺልና ነብስና ከነውጽእ ማለት እዩ። ብድሕሬና ዝመጽእ ዘሎ። ልክዕ ታንክታቱን ረሻሻቱን ሒዙ ብድሕረና ከምዚኣ እዩ ዝመጽእ። ብምሉእ እተን ዓዲ ቀሺ ባረንቱ ወጺኡ ነረ፣ ዋላ ንውሽጢ ከተማ እባ እዮም ዝኣትዉ ዘለዉ ተባሂሉ፣ እቲ ዝነበረ ሓይሊ ንውሽጢ ከተማ ክሕሉ፣ ብፕሪማ ካንተሪ ዘሎ ሽሾ ልክዕ ከምዚ ምሳና ክጥቅዕ ዝመጸ ብድሕሪት መጽእ። ታንክታት ናህና መጺአን ገለመልየን እናበልና ሓሙሽተ ታንኪ በቲ ቅድሚት እንዳ 48 ዘለዎ ከምዚ ኢለን ይቕልቀላና። ዋ፣ እተን ታንኪ ናህና ኣይኮናን። ኩለን ኸዓ ሓደስቲ እየን። ንሕና ብጭቃ ኢና ልበን ነጥፍአለን። ንሰን ግን ጭቃ ዝበሃል የብለንን። ታንክታት ምስ ረኣያ ንሰን ከኣ ጠጠው ይብላ። ተታሒዛ ስለ ዘላ እታ ጽርግያ ስለ ዝፈለጣ፣ ናብታ ጽርግያ ክኣትዋ እንተኾይነን ኣብ ሓደጋ እየን ክወድቃ። ከረማ እየን፣ ድፋዕ ሒዛ ዘላ ታንኪ እያ ክትሃርመን። ንድሕሪት ምልስ ኢለን ብትሕቲኡ በቲ ሽንጭሮ ገይረን ንባረንቱ ክጥወያ ክብላ ኣብ ሓደ ሽንጭሮ ኣብ ሓደ ዓዘቕቲ ኣትየን ኣብኡ ይተሓዛ። ኣብታ ኣነ ዝነበርኳ ታንኪ ኣምሓራይ ቡምባን ክላሽን ሒዙ ደይቡ። ኣነ ሄልሜት ገይረ ነይረ። ኣብ መወዳእቱ እንታይ ክገብሮ? እዚኣ ኢሉ እዩ፣ ረድኤ ሒዘ። ና፣ ና፣ የወገን ሰራዊት ነን፣ ና፣ ና፣ እንዳ ገድሉ ግባ ምስ በልኮ፣ እታ ቡምባን እታ ክላሽን ኣረኪብኒ። ኣረኪብኒ በቃ። ኣነ ኸዓ ክገድፎ ኣይክእልን እየ፣ ምኽንያቱ እንድሕር ገዲፈ ቡምባ ክልዕል እዩ ወይ ክሃርም እዩ። ጊልት እንዳተሰማዓኒ በታ ክላሽን ገይረ ሃሪመዮ። ናይ ንግሆሲ ንስእሎም ነርና፣ ነቶም ቡምባ ናብ ባረንቱ ተጸጊዖም ዝነበሩ ናትና ብጾትና፣ ንስእሎም ነርና። ከባቢ ሰዓት 9 ገለስ ኩሉ ተገዲሙ ነይሩ። ብድሕሪኡ ሕጂ ሓደ ገልጠምጠም ዝፍጠር። ሕጂ ምስቶም በዓል ዕንድኩር ብሳሕል ዝመጹ ኣብዚ ፕሪማ ካንቴራ ሓሊፍና ኣብኡ ተራኺብና ኢና። በዓል መኩርያ ነይሮም። ኣብታ ማእኸል መገዲ ምስ በጽሐት እዛ ታንኪ ጠጠው ትብል እሞ እዛ ናህና ኦራል መጽያ ብምሉእ ዓቕማ ትሃርማ ነዛ ታንኪ። እቲ ሻምብቆ ጋቢና በሲዑ ድሕሪት ይኸይድ። ኣብኣ ጠጠው ትብል። ሓንቲ ጓል ምርኽቲ ናይ እንዳ 85 ኣብታ ኦራል ትጸንሐና። ኣብታ ኦራል ጸኒሓ ሃና። እተን ታንኪ ሽዱሽተ እየን ነይረን። ሰለስተ ብቅድሚት፣ ድሕሪአን ክልተ ኦራል፣ ሓንቲ ኤነትሬ፣ እተን ሰለስተ ከኣ ብድሕሪት እየን ነይረን። እተን ሰለስተ ቀዳሞት ሓሊፈን። እዛ ነዛ ብጸይቲ ዘጋጨወት፣ እዛ ታንክ ማለት እዩ፣ ምስተን ተሪፈን ዝነበራ ታንክታት ናህና ምስአን እያ ነይራ። ሕጂ ነተን ታንኪ ኢሎም እዮም እታ ቡምባ ኣእትዮማ። ታንኪ ጥሒሰን ስለ ዝኸዳ፣ ኣብ ጽርግያ ምስ ኣተወ እዛ ታንኪ እዘን ኦራላት መጺኤን። ቀዳመይቲ እታ ኦራል፣ ኣብዛ ካልኣይቲ ኦራል እያ ነይራ እዛ ብጸይቲ። ኣብታ ቀዳመይቲ ኦራል፣ እቲ በዓል ኦራል ናቱ መሲልዎ ቅድሚኡ ታንክታት ስለ ዝሓለፋ፣ ትኺል እዩ ኣትይዋ ነዛ ታንኪ። ሻምብቆኣ ምስ ኣተወ፣ እታ ካልኣይቲ ርኪባታ። ምስዛ ካልኣይቲ ነይራ እዛ ብጸይቲ። እታ ካልኣይቲ ሕጂ በፍንጫኣ ምስ ለገበታ፣ እቲ ሻምብቆ ኣብታ ካልኣይቲ እዩ በጺሑ። እታ ቡምባ ሕጂ ኣንኮልቲ ቡምባ ስለ ዝነበረት ተተኲሳ። ተኲሶም እቶም ኣባላት። እቲ ንፋስ ናታ እዩ ኣውሪድዎም። ኣይተፈጀረን እቲ ቡምባ። እቲ ንፋስ ግን ኣውሪድዎም። እዛ ብጸይቲ ኸኣ ኣብታ ካልኣይቲ ኦራል ኣብኣ እያ ነይራ። ደገርም እዛ ታንኪ ብዙሕ ፍጻሜታት ዘለዋ እያ። እዛ ከምዚ ዓይነት ፍጻመ ፈጺማ ትበሃል ታንኪ፣ እዛ ኮማንደር ቁጽሪ 1 ንብላ ታንኪ እያ። እዛ ታንኪ እዚኣ ኣብ 1977 ኣብ ዓደምዘማት ወርሒ 10 እያ ተማሪኻ። ቀዳመይቲ ታንኪ ናይ ህዝባዊ ግንባር ስለ ዝነበረት ከኣ ኮማንደር፣ እቲ መሳርሒኣ ናይ ኮማንደር እዩ። ቡይቲ ኮማንደር ንብላ ማለት እዩ። ቀዳመይቲ ታንኪ ስለ ዝነበረት ከኣኒ ታርጋ ክግበረለን ከሎ ኮማንደር ቁጽሪ 1 እየ ተባሂላ። እዛ ታንኪ እዚኣ ኣብ ብዙሕ ፍጻሜታት ከምዚ ዓይነት ታሪኽ እያ ሰሪሓ። መጀመርታ ክትመጽእ ከላ ንቦረንቱ ድሕሪ 400 ኪሎ ሜተር ተጓዒዙ ከምዚ ዓይነት ፍጺማ ከኣ መልሻ ንናቕፋ እያ ተመሊሳ። ኣብ መጥቃዕቲ ናዶ ከኣ ተሳቲፋ። ኣብ መጨረሻ ድሕሪ እዚ ከኣኒ እዛ ፈንቅል ናይ መጨረሻ ዘብቅዐት እዛ ታንኪ ማለት እዩ። ምስ ሓሙሽተ ኣባላታ ንኽልእ ስጋለት ቀጣን ኣትያ ድሕሪ ፍርቂ ሰዓት ኣብ መጨረሻ መስዋእታ ከኣ እሳ ኣኺሉ። ስለዚ ዕንድኩር ካብቲ ቢንቶ ወጺኡ ሽዕኡ ነታ ፍጻሜ ስኢልዋ። ማዕከነት ቦጦሎኒ ኣሎ ባዕሉ ክገልጻ ክእል እዩ። ሓሽሽ ተወጊኡ፣ ተስፋይ መኮንን ከኣ ነይሩ። ተስፋይ መኮንን እውን ኣብቲ ግዜ እቲ፣ ሸሮኽ ንበላ ዋላ ገለ ንበላ ከበድ ውጻት ሽዑ ነይሩ ኣብቲ ከባቢ ዝመጽእ ባዕሉ ክገልጻ ክእል እዩ። ኣነ በጋጣሚ እዛ ኮሌራ ሽዑ ሕማም ነይራ። ኮሌራ ሓሚመ። ዋሽንግቶን ዝበሃል ነይሩ ናይ ቦጦሎኒ ሓኪም 12 ተትራሳይክሊን ብሓንሳብ ዋሓጠኒ። እምቧእ ገለ ኢለ ዋሓጠኒ፣ ዋሓጠኒ። ውሒጠ ደው ኢላ ሽዑ እታ ሕማም። ድሕሪኡ እዚ ናይ 85 እዞም ናይ ዓዲ ቀሺ ወዲ ሙሳ ማእከልነት ቦጦሎኒ ስዉእ ምሳይ ጎረቤተይ ነይሩ። እቲ ኩነታት ሕማቕ ከም ዘሎ መጺኡ ይገልጸለይ። ኣነ ከይኣመንኩ እንታይ ይዛረብ ዘሎ ገለ ኢለ፣ ከመይ ገይሩ ገለ እብሎ ኣለኹ። እንድዕሎም ዋላ ርክቦም ጥዑይ ኣይደለን ገለ መለ ብለኒ። እሞ በዚ ዘይነብር ብለኒ፣ ጽናሕ እሞ ቅድም ክንረጋገጽ ኢና፣ ድሕሪኡ ምስ ሓሽሽ ንዛረብ። ከምዝን ከምዝን ይበሃል ኣሎ። ኣይጸንሐን እታ ምዝራቕ ሽዑ ትመጽእ። ኩሉ ታንክታትን ገለ መለን ኣብዚ ኣፍና ትኣቱ። ምኽንያቱ እቶም ኣብ ቅድሚት ኣትዮም ዝነበሩ ናህና ንድሕሪት ከም ዝምለሱ ኾኑ፣ ብድሕሪት ከኣ ከም ዝመጻና ጸላኢ ፍለጥ። ካብኡ ኩሉ ሰብ ከይዱ ቅንጥጥ ኢሉ ብዘይ ውዳበ። ኣነን ሓሽሽን ንተርፍ። ሕጂ ኣትዋና ንኸይድ በልና፣ ኣትዋና ንኸይድ ንጎይ። ሓሽሽ ተወጊኤ ይብለኒ ሽዑ። እምቧእ፣ እንታይ ዘለ ሽግር እዩ? ታንኪ ምህራምና ትስእን። ተኩሳ፣ ተኩሳ፣ ዋላ ርእስና ሰዶ፣ እንታይ ዓላ ትባል ጤንና፣ ስኢልና ጥራሕ ንኸይድ። ኣነ ወዲ ሞኬ፣ ወዲ ሞኬ፣ ከም ዝብለካ ዘለኹ ጽቡቕ እያ ትጎይ ነይራ ሽዑ። ሕጂ ውጽእ ምስ በልኩ፣ ምስ በልና ካብታ ሽንጭሮ፣ ኣምሓራ ክልተ ወሪደን ካብታ ታንኪ ይሃርማኒ ንዓይ። ይወድቕ ኣነ ሕጂ። ወዲ ሞኬ ወዲቐ ምስ በልኩ፣ ሰንብት ወዲ ሞኬ መጸኒ፣ ይስከመኒ፣ ምኽኣለ ይስእን። ምስ ኣበገሰኒ ምኽኣለ ይስእን። ሽጉጥ ካህበኒ ኢልኒ። ኪድ ሽጉጠይ ድዩ ቀሪቡካ ከም ነብሰይ ኣይክበካን እየ ኢለዮ። እሞ ሕራይ በል ገለ ተባሂልና፣ ጽናሕ በልና፣ ኣነ ንፍሒራ ሕጂ ድውለሉ፣ እቲ ካልኣይ ነይሩ ፍሒራ፣ ይድውለሉ፣ ምስቲ ዋጭ ዋጭ ዕግርግር እዩ ነይሩ፣ እዚ ሬድዮ ዝበሃል ዳርጋ ሕንፍሽፍሽ እዩ። ክትረዳዳእ ኣይትኽእልን ኢኻ። ኩሉ ሰብ ዋጭ ዋጭ እዩ ዝብል። ምርካብ ስእኖ። ንዓናይ ሰለይ ንበል ንብሎ። ኣይክእልን እየ ብለኒ። ንዓበት ክስከመካ ኢለ ይፍትኖ። ይፍትኖ፣ ንኸይድ፣ ጸላኢ ብቕድሚት መጸና ሕጂ። ኣጋር። ካብዚኣ ናብዚኣ ትኸውን፣ ኣብዛ እንኮለጅ ትበጽሕና፣ ተኹሲ። ንሕና የብልናን ከኣ፣ ክልቴና ሽጉጥ ጥራይ ኢና ሒዝና። ድሒራ መጽእ። ኣብ መወዳእታ ባዕላና ኢና ተሸኪምና ኣውፂእናዮ ንሓሽሽ ማለት እዩ። ተሸኪምና መሊስና ማርኻና እየን ሓሲበን ነይረን። ኣብ መወዳእታ ባዕላና እንዳተዋጋእና፣ እንዳተዋጋእና፣ እንዳቐተልና፣ እንዳቐተልና፣ ካላሽን ሒዝና እንዳቐተልና፣ እንዳቐተልና፣ ኣብቲ ናይ መወደቢና ንምሪማ ካንተር ገጽና ናብኣቶም መለስ ኢልና ናብ በዓል ወዲ ሞኬ ጸሃይ መኮንን ዘለዎ ከባቢ ኣብኡ ነይሮም። እቲ መካናይዝ፣ እቲ ኣጋር ከቢድ ብረት ኣብኡ ስለ ዝነበረ፣ እቲ መእዘዚታት ናብኡ ተመሊስና። ቦጦሎኒ 2 13 ፈለማ ነቲ ኣብ ኣልሃትራን ከባቢ መጎሎን ዝነበረ ብራኸታት ሃጂሞም ሸቶኦም ተቖጻጸሩ። ድሒሩ ግን ኣብ መጎሎ ኣብ ከባቢ ቤት ትምህርቲ ዝጸንሐ ዘይተገመተ ዝያዳ ሓይሊ ጸረ መጥቃዕቲ ገይሩ ጸቕጢ ፈጠረ። ሸውዓተ ተወጊኦም ዝወደቑ ተጋደልቲ እውን ማረኸ። ብፍላይ እቲ ብወገን መጎሎ ኣትዩ ዝነበረ ዓቕምና ምስ ስፍሓት ናይቲ ቦታ ዘይዳረግ ዓቕሚ ስለ ዝመጾ፣ እቲ ኣብኡ ኣትዩ ዝነበረ ጋንታ ከምቲ ዝድለ ነብሱ ኣብ ዘይከላኸለሉ ደረጃ ስለ ዝበጽሐ፣ ናይ ተወሰነ መስዋእትን ምምራኽን ኣጋጢሙ። መጎሎ ኣትያ ዝነበረት ቦጦሎኒ 2 13፣ እቲ ቦታ ኣዝዩ ገፊሕ እዩ። ብፍላይ ኣብዚ ሕጂ እዋን ኮይንካ ክትሪኦ ከለኻ፣ ከመይ ኢላ ኣትያ ኢልካ ትሓስብ። ጸላኢ ልዕሊ ዓቕማ ስለ ዝነበረ፣ ከበድቲ ኣጽዋር ታንክታት እውን ስለ ዝነበሮ ደገፍ፣ ጸላኢ ደፊእዋ፣ ንባረንቱ ገጹ ስለ ዝገስገሰ፣ ቦጦሎኑና ካብቲ ሒዛቶ ዝነበረት ቦታ ንድሕሪት መንገዲ ኣቖርደት ባረንቱ ተመሊሳ፣ ንቦጦሎኒ 2 13 ንምርዳእ ተጓየ ኮይኑ። ምስ ወግሐ ቁሩብ ርፍድ ምስ በለ እቲ ኩነታት ክቕየር ክኢሉ። እቲ ኩነታት ዝቐየሮ ሕጂ መጀመርያ ንሕና ምስዚ 272 ዝበሃል ሻለቃ እዩ ኣብ መጎሎ ዓሪዱ ነይሩ። ንዕኡ እቲ መጥቃዕቲ ፈጺምና፣ እሱ ኸዓ ዕዉት ነይሩ ናይቲ ኣሃዱ። ደሓር እቲ ለይቲ ተኹሲ ምስ ተጀመረ፣ ጸላኢ እውን ረዳት ከምጽእ ስለ ዝነበሮ፣ እዚ 273 ዝበሃል ሻለቃ ካብ ኣቑርደት ነዚ ሓደ ሻለቃ 272 ዝበሃል ይድረቡ። ክልተ ሻለቃ ክኸውን ማለት እዩ። ስለዚ እዚ ክልተ ሻለቃ እዩ መወዳእታ ምስቲ ናይ መውጋእትን ናይቲ ዝነበረ ኩነታትን ክቕየሮ ክኢሉ ማለት እዩ። ናይ 0 ሰዓት ልክዕ 3 ወጋሕታ እዩ ነይሩ። እቲ ኲናት ጀሚሩ፣ ንሕና ኣሃዱና ኣልሃተራን መጎሎን ከባቢኡን ማለት እዩ። ብዝኾነ እቲ ኲናት ጽቡቕ እዩ ቀጺሉ። ናይ ጸላኢ ጸቕጢ ነይሩ፣ ገለ ምቅያራት እውን ነይሩ እዩ ኣብቲ መንጎ። ገለ ውጉኣትና እውን ዝተታሕዙ ነይሮም። በዓል ወዲ ሸኽ ዝነበርዎም ውጉኣት እውን ነይሮምና እዮም። ኣጽዋራትና ነን ካሊበር 50ን ቢተንን ኢና ሒዝና ዘለና። ነቲ ቅርበቲ፣ ነቲ ርሕቀቲ ብዙሕ ሽግር ኣይነበረናን። ተኹሲ ተጀሚሩ፣ ጀሚርና ነታ ዝሓዘት ኦራል ክንሃርምን ግደፉ ክንበሃልን ሓደ ኸውን። ምኽንያቱ ኲናት ተወዲኡ ተባሂሉ። ከይትሃርምዎን፣ ምኽንያቱ ጽቡቕ ሰጒሞም፣ ጸላኢ ግን ከምቲ ዝሓሰብናዮ ኣይኮነን። ሕጂ ምስ ወግሐ ኣብ ከባቢ ሰዓት 8 እየ ዝዛረብ ዘለኹ። ተኸቢብና በቃ። ብፍላይ እቲ ኣነ ዝነበርክዎ ቢተን ዝሓዘ ኣሃዱ ተኸቢቡ። ነዚ ስለ ዘይፈልጥና ሕሩይ እንዳጎየ ይመጽእ፣ እቲ ካልኣይ ማለት እዩ። ንዓ ውጻእ፣ ንዓ ውጻእ ብለና፣ ኣይተረድኣናን ከኣ ንሕና፣ ምኽንያቱ ብሬድዮ ርክብ እንታይ ኢና ተባሂልና ዘለና፣ መካይን ከይትሃርሙ ቀሪብና ኢና ክንሕዘ ኢልና። ሕጂ ላዕለዎት እዮም ከምኡ ዝብሉ ዘለዉ፣ ካብ ሓይሊ ንላዕሊ። ጸላኢ ግን ፈጺሙ ይገደፈና። ኣኽቢብናስ ሓደ ብርሃነ ጸጋይ ጓንጉል ዝበሃል ኣባልና ብሕሱም ሃሪምና። ሕጂ እቲ ህሩም ከኣ ከመይ ጌርና ክንገድፎ? ተጎቲቱ እዩ ወጺኡ ክበሃል ይከኣል፣ ተጎቲቱ እዩ ወጺኡ። ጸላኢ ክልተ ሻምበል ብፍላይ ብየማንና ጸጋምናስ ተኹስስ ናይ ዕድል ነገር ኮይኑ እዩ እምበር እቲ ሰራዊትስ ክወጽእ ኣይግብኦን እዩ መቸም። ክንወጽእ ከለና ሓደ ብልሓት ኢና ከምኡ ኢልና ድሕር ቀጺልና፣ ቀጺልና፣ ቀጺልና ጸላኢ ኸኣ ጎየና ስለ ዘሎ ጾር ከኣስ ኣክንዲ ንስከሞ ነቲ ጸረ ታንክ ብመንኮርኮር ሒዝናዮ ስለ ዘለና ነቲ ኩሉ ኣሃዱ ድሕሪት ኣትሪፍና ሓንቲ ነገር ሽዱሽተ ሸውዓተ ቡምባ ኣትሪፍና ነቲ ጸላኢ ጸቢናዮ። ቦጦሎኒ 2 13 እቲ ኣብ መጎሎ ክጸንሖም ዝተገምገመ ሓይሊ ሓደ ሻምበልን ውሑዳት ዕጡቓት ገማግልን እኳ እንተነበረ፣ ሓደ ድልዱል ካልኣይ ሻለቃ ናይ 27 መካናይዝድ በርጌድ ምስ 50 ዕጡቓት ገማግል ስለ ዝጸንሐ ልዕሊ ዓቕሞም ኮነ። ቦጦሎኒ 2 13 ነቲ ዘጋጠሞም ኩነታት ንምፍታሕ ኣብ ምውድዳብ ከለዉ፣ ኣብ ኣቑርደት ዝነበረ ሳልሳይ ሻለቃ ናይ 27 መካናይዝድ በርጌድ ኣርባዕተ ታንክታት ሒዙ ንግሆ ካብ ኣቑርደት ንረዳት ናብ መጎሎ ተደረበ። ኣብ መወዳእታ ቦጦሎኒ 2 13 ንድሕሪት ናብቲ ንመከላኸሊ መስመር ተመሪጹ ዝነበረ ቦጦሎኒ 3 13 ዝነበረቶ ከባቢ ቢንቶ ተንቀሳቐሱ። ቀዳማይ ድፋዕ ኣፍርስ ኣቢልና ኣብ ካልኣይ ካዝናና መሊእና ኣብ ካልኣይ ክንኣቱ ኮልና ክንሃጅም ከለና ኣብኣ ይህረም ኣነ ማለት እዩ። ኣብኣ ተወጊኤ፣ ምዝላቕ ይኸውን፣ ኣዝልቕ ይበሃል። ምስ ተወጋእኩ፣ ነቶ ንጉስ፣ ናይ ሓኪም ጋንታና፣ ናይ ሓኪም ሓይሊ እያ ነይራ። መፂኣ ነዛ እግረይ ጅንን ጅንን ኣቢላ፣ ኣብ ሓንቲ ገረብ ዕሽግ ኣቢላሃኒ። እምበኣር እቲ ዕጥቂ ሒዝክዮ ንዒ ኣርክብና ኢሎማ። ነቲ ዕጥቀይ ቡምባ ገደፈለይኒ፣ ነቲ ዕጥቀይ ሒዛቶ ከይዳ። ብድሕሪኡ ክልተ ኣምሓሩ ይመጻ ማለት እዩ። ሓደ ሽጉጥ ዳዕጠቐ፣ ሓደ ከዓ ካላሽን። ምን አለ ይሄ? እህል የሞላ ኢትዮጵያ ሞልቷል፣ ንግደለው ይብሉ። ካላሽን ዕምር ኣቢሉ ኣብዚኣ እንታይ ይገብረለይ ማለት እዩ። ቆይ ቆይ፣ ኣስቀድመን ንፈትሻለን ይብሎ። ፍትሽ ፍትሽ ኣቢሉ ኖትቡክ ረኽበለይ ኣብዚኣ። እታ ኖትቡክ ናይ ኣርቢጂ ተምሃርክዋ ነይራ። ንዓ ርኢ ምስ ኣበለ፣ ቆይ ቆይ፣ ይሄ ዶኩመንት ኣለውና፣ ባሬላ ናምጣ ንውሰዶ ብሎ። ነታ ቃታ ይፀቐጣን ኣብ ባሬላ ግልብጥ ኣቢሎም ቀረባያ ነይራ። ኣብኣ ውስድ ተበሉኒ። ኣብኡ ለተ ንጉስ ተወጊኣ ትፀንሓኒ። ገብርኤላ፣ ቻንቹ ኣብኡ ፀንሑኒ ማለት እዩ። ውግኣት ሰለስተ ከዓኒ፣ ጋስትራይት ንብሎ፣ ሽሙ ጋስትራይት ኢና ንፅውዖ፣ መሓመድ ከሰተ፣ ሰለስቲኦም እዚኣቶም ከዓ ምሩኻት ኮይኖም ኣብኡ ፀንሑና። ሸውዓተ ንኸውን ማለት እዩ። ሰለስተ ጥዑያት፣ ኣርባዕተ ህሩማት። ሻለቃ ይመፅእ፣ ይሄ ወንበዴዎች ምን እናደርጋላቸው? እብሎ ኢሎሞ፣ ወደ መኪና ስቀላቸውና ንሂድ ወደ ባረንቱ ብሎም፣ ተሰቒልና ናብታ ኦራል ሰለስተ ታንኪ ኣለዋ። እተን ታንኪ መሪሐና እዛ ኦራል ኣብኣ ሰቒሎምና፣ ጠያይት ቡምባታት ዝመልአት እያ። ኣብኣ ተሰቒልና ንኸይድ። ኣብ በዓል ወዲ ሸኽ ዝበሃሉ ነይሮም ኣብቲ እዋንቲ። ሸውዓተ ውግኣት፣ ወዲ ሓጎስ፣ ጴጥሮስ፣ መኮነን፣ ኣስመሮም፣ ገለ ገለ ዝበሃሉ ኣብ ሕክምና ቦጦሎኒ ተዓቒቦም ከለዉ ምንስሓብ ተፈጢሩ። ስለዚ እታ ክገብርዋ ዝኽእሉ ነብስኻ ምውፃእ ጥራይ እያ ነይራ። ብጀካ እቲ ዓንተወይ ሓጎስ ክገልፆ ዝፀንሐ ናይ በዓል ቻንቹ፣ እቶም በዓል ለተ ንጉስ፣ በዓል ገብርኤላ፣ እቶም ምሩኻት፣ እዚኣቶም እውን ሸውዓተ ሰባት እውን ኣብኡ ገዲፍናዮም ኢና። እታ ሓይሊ እውን ገዲፋቶም እያ። ኣማራፂ ስለ ዘይነበረ ማለት እዩ። ብድሕሬና ጠያይት ከዓ ንህረም። መን እዩ? ሰብ ኣሎ ድዩ በዚ ገለ? ኖ፣ ገለ እንዳተባሃለ ከሎ ዘረባኻ ይውዳእና ወዲ ሸኽ ዓንዲ ሕቑ ህረም ማለት እዩ። በዚኣ ሕቑ ኣትየን በዚኣ ትወፅእ። ኣብ ካይፀንሐ ክፍለ ዝበሃል ነይሩ መርሓ መስርዕ ኣብኣ የብሎ። ወዲ በራክኤል ውጋእ። ኣብታ ቀዳማይ ድፋዕ ከለና ሕጂ ክንቅፅል እንዳበልና ከለና በዚ እንታይ እዩ ዝጠንቁ ገለ እንዳተባሃለ ድሓር ኣኹረቱ ንፈትሽ ተባሂሉ ንድሕሪት ገፅና እንተበልናስ ካልእ ኩጀት ኣብቲ ሕጂ ምስቲ ፀላም ምስ ምንባሩ እታ ኩጀት እውን ኣይትረአን እያ፣ ቁሩብ ለጠቕ ኢላ እያ። ሕጂ እምበኣር ነዚኣ ትተሃረም እንዳተባሃለ ከሎ ንሰን ተዳልየን ፀኒሐን እያ ብራና ዳርጋ ኣብዚ ከባቢ 10 ገለ በዓል ወዲ ክፍለ ተሰዊኡ፣ ወዲ ባራክኤል ተወጊኡ፣ ወዲ ሸኽ ተወጊኡ፣ እዚ ወዲ ብርሃ ስዋእ መራሕቲ ጋንታታት እዮም እዚኦም ሰለስተ፣ ወዲ ባራክኤል፣ ወዲ ሸኽ፣ ወዲ ክፍለ ክሳይ ጋባ ከለና ጴጥሮስ ውጋእ መርሓ መስርዕ እዩ። ሕጂ እቶም ተረፍና እንታይ ንግበር ተባሂሉ ነዚአን ክንሃጅመን እንዳበልና ከለና ሰዓታት ከይዱ ኣብ መንጎ እታ ቦታ ንዓኣተን ክንሃርመን ኢልና እንዳሃጀምና ከለና ኣነ ውጋእ ማለት እዩ። እታ ክስታይ ገይራ ዳርጋ 6 ርብዒ ጎደል፣ ገለ መለ እዩ ኮይኑ። እቲ ሰዓታት እውን ከይዱ እዩ ተዋጊሑ። ያላ ቀልጥፍ ተባሂሉ። ሕጂ በቲ ፍርቅና ኣቲና ከለና እቲ ፍርቂ ከዓ በዚ ኣሎ ነዚአን ከነብለን ማለት እዩ። እቲ ኩነታት ውጋእ ኣነ ተወጊእና ኣነ ሃለዋተይ የጥፊ ማለት እዩ። ዳርጋ 13 ሰዓት ድዩ ገለስ ኣይነበርኩን። እምባ ከይደ ድዕ ብገለ ሃንደበት ምስ ተበራበርኩስ ሃሰስ ተበልኩስ ሽጉጥ ኣብኡ። ያ ሓንቲ ንግስቲ ዝብልዋ ነይራ ሽጉጥ። እማ እንታይ ገለ መለ ሕጂ እዚ ዓይነይ ደማት ገለ ነይርኒ ንዕኡ ከምዚ ነበርኩ እንተ ረኣኹ ሕጂ ወዲ ሸኽ ወዲ ሓጎስ ካይትንቀሳቐስ ኣብ ትሕቲ ጸላኢ ኢና ዘለና። ሕጂ እንታይ እዩ ዝብል ዘሎ ገለ እንተ ረኣኹ ሕጂ ኣነ ንሳን ከዓ ብሓደ ጎልጎል በቲ ወዲ ሸኽ ዘለዎ ከዓ ሓሙሽተ ሰብ ኣለዉ ማለት እዩ። ሕጂ ኣይ ክብል ሰምዖም በዓል መክየ፣ በዓል ኣስመሮም፣ በዓል ተወልደ ዝበሃሉ ከብዶም ተሃሪሞም ነይሮም። የለውን ወይ ንሶም ግን ካብቲ ክሳይ ዝገብረካ ተጠንቀቑ፣ ስቕ በሉ ገለ እንተበለ ወዲ ሸኽ ስቕ ይብሉ ካብቲ ቃንዛ። የለውን እኳ እቲ ክስታዮም ኣይሰምዕን እየ። ከመይ እዩ ሕጂ ወላ ናይ ተጋዳላይ እኳ እንታይ እዩ እቲ ክስታይ ዘብለካ ንሱ እዩ እዛ ሃዋርያት ገለ ክብሎ ፀኒሖም። ሕጂ ስቕ እብሎ፣ ገለ ዳሕራይ ኮረቱ ወዲ ሓጎስ እንዳንፈሓኳ ምጻና ብለን ወዲ ሼኽ፣ ወዲ ሼኽ፣ እንታይ እዩ እዚ ኩነታት? ዋ፣ ኩነታት ተቐያይሩ ከምዚ ኢሉ ብጾትና ዝሊቖም እዮም ዘለዉ። ግን ክመጹና እዮም። ኣብ መጎሎ ዝተኣኻኸበ ኣርባዕተ ታንክ ዝነበሮ ክልተ ሻለቃታት ሰራዊት ናይ 27 መካናይዝድ በርጌድ ክሳብ ሰዓት 15 ኣብ መጎሎ ክወዳደብ ድሕሪ ምጽናሕ፣ ኣብ ቅድሚኡ ዝጸንሖ እናፈንጠሰ ባረንቱ ክኣቱ ተነግረ። ማሪኽዎም ዝነበረ ሸውዓተ ተጋደልቲ ሒዙ ሆ እናበለ ጽርግያ ጽርግያ ንባረንቱ ገስገሰ። ንባረንቱ 10 ኪሎ ሜተር ክተርፎ ድማ በርጌድ 13 ናይ ክፍለ ሰራዊት 61 ኣብ ዝዓረደሉ መከላኸሊ ቦታ በጽሐ። በርጌድ 13 ነዞም ተጋደልቲ ማሪኽና ኢሉ እናፈከረ ዝመጸ ሰራዊት ብየማንን ጸጋምን ጸፊዖም፣ ተታሒዞም ዝነበሩ ውጉኣቶም ብጥንቃቐ ኣድሒኖም ንድሕሪት ከም ዝሃድም ገበርዎም። ተሳሒብና እንዳኸድና ሕጂ ሚተን ናህና ይስሕተን ይትኩሰለን፣ የውድቐለን፣ የውድቐለን፣ ዓቕለን ጸቢብወን፣ ነታ ኦራል ናህና ፍትሕ ኣብልዋ። ፍትሕ ኣቢለን ክትኩሳ ኢለን ዕግርግር እንዳበላ ከለዋ፣ ሻለቃ ይመጽእ፣ ጂፕ ገይሩ፣ እቲ ስቐልዎም ዝበሎም የርክበና ማለት እዩ። ኣብታ እግራ ተውድቐላ ቡምባ ሕጂ ነታ ናቱ። ድሮና ጥራይ ኮይና ኣይሃረመታን፣ ህድማ ገብር ሕጂ እሱ። ካብኣ ምስ ሃደመ እተን ታንክታት ዕግርግር እንዳላ ወዮ ኣውቲስታ ብቕድሚት ዘሎ ተጎቲታ ደላ ናይታ ኦራል ክርቢት ገይሩ ሸጢጡ ወሊዑ ገድፋ። ትተክኻላ ንዝለል ንዝለል ትብለና ለተ ንጉስ። ሽዑ ኣነ ንጎኒ በታ ህርምቲ በታ ስብርቲ ብኣ ይወድቕ። ሻንቹ ኸዓ ከምኡ ይዘልል። ሰለስቴና ነንፋሕኹ። እሳ ትቃጸል ኣላ እታ ማኪና። ቡምባታት ብምሉእ ተተኩሹ ኣብኣ ደሎ፣ እሳ፣ እታ መኪና ትቃጸል ማለት እዩ። ጸላኢ ተዓዊተ ኣለኹ ኢሉ ዳርጋ ኣብ ሰላማዊ ዝኾነ መንገዲ ከም ዝጓዓዝ ዘሎ ቀሲኑ እዩ ክሳብ ይመጽእ ነይሩ። ኣብ ኣላህታራ ዝበሃል ቦታ ምስ በጽሐ ከዓኒ ገጢምናዮ። ኣብዚ ቦታ እዚ ሃንደበት ኣብኡ ይጸንሑኒ እዮም ኢሉ ስለ ዘይሓሰበ፣ ንሕና ኣድቢና ጸኒሕና ከዓኒ ጸላኢ ከም ዝበታተን ጌርናዮ። ኣብቲ ቦታ ሓንቲ ኦራል ብኣርቢጂ ተሃሪማ ተቓጺላ፣ ካልእ ብዙሓት ውጉኣትን ምዉታትን ነይሮሞ። ሕጂ ባረንቱ ገጹ እንዳመጸ ከሎ ኣብዚ እንታይ እዩ ነይሩ? ፌንጂ ነይራ ሽዑ ዝተኸልዋ ብጾትና። ነታ ማኪና ኣጽዋር ጽዒና ነበረት፣ ፌንጂ ሃረማ። ፌንጂ ምስ ሃረማ ሓንቲ ኣይኮነትን ንሳ። ጥራይ፣ ኣብኡ ከላ ተሰናኺላ። ሕጂ እንዳጎተቱ እንዳምጽዋ ከለዉ፣ ሕጂ ንሕና እንታይ ንብል? ገብርኤል ነይሩ ምሳና፣ ኣብ መደበን ካብ ንኣቱ ኣብ መደብና ክንእትወን ንህጀመን ኢልና። ሕጂ ቀጥታ ጽቡቕ ሓሳብ ኢሎምና ህጀሞም ምስ በሉና ሃጂምናየን ሽዑ። ምስ ሃጀምናየን እታ ኣጽዋር ጽዒና ነበረትን ሕጂ ሓዊ ርኩዓላ ንዓ። እቶም ብጾትና ኣብኡ ከለዉ። ሓዊ ምስ ረኩዓላ እቶም ብጾትና ሽዑ ከረውረው ኢሎም ኣብቲ መሬት ይወርዱ። እቶም ውጉኣት። ሕጂ፣ ንሕና ሽዑ ተሃጂምና ዳርጋ፣ ጸራሪግናየን፣ ታንክታት ነይረን እንዳሃዲመን። መጀመርታ ነታ ማኪና ጎማኣ ምስ ሃረምናያ ጠጠው ኢላ። ጠጠው ኢላ ምስ ከደ፣ ምስ ኣበለት፣ ምስ ጸላኢ ተኻራኺርና ደፊእናዮ። ኣነን ሙሶሊንን እዚ ወዲ ገይጡን ኢና ቀዳሞት ኣብታ ማኪና ንኸይድ፣ ቅድሚ ዝኾነ ሰብ። ዝኾነ ሰብስ ቀዳሞት ንሕና ከይድና። ቻንቹ ዝብልዎ ወዲ ኣብ 31 ኣብቲ ሓይለይ ስለ ዝነበረ ጽቡቕ ገይሩ ይፈልጠኒ ኢና። ወዲ ኣብርሃ ኢሉ ይጽውዕ። ወዲ ኣብርሃ ንሕና ኢና በልዋ፣ በልዋ ምስ በልና፣ ወዲ ኣብርሃ፣ ወዲ ኣብርሃ ይብል ንዓና ይጽውዕ። ወዲ ገይጡ ኣሎ። ኣነ ወዲ ገይጡን ከይድናዮ። ሃለዋቶም ኣየጥፍኡ ገለ የበሉ እንዳተሓናገሩ፣ ምኽንያቱ ጸላእ ሓዊ እትዩላ ኸይዱ። ኤምዳድ እያ ኸኣ ጽዒና። ሕጂ እንዳተሓዛዘሉ፣ እንዳተሓዛዘሉ ይብል፣ እዛ ለተ ንጉስ ዝብላ ሰይቲ ወዲ ቀላቲ፣ ቁሩብ ኣብዚ ማህሰይቲ ነይርዋ፣ ኣብቲ ናይ እንጣኻ ትብላ ከቢድ ማህረምቲ ነይርዋ። ቻንጁ ግን እንዳሓገሞም እንዳጸደፉ ክወርዱ ጸኒሖምና፣ ተቐቢልና ኣነ ወዲ ገይጡና ረኺብናዮም ማለት እዩ። ኣብዞም ናይ ውጉኣት ዝምልከት ንሕና፣ ዳርጋ ናይ ሰዓትን ፈረቓን ርሓቕ ዘለዎ ካብቲ ጽርግያ ኢና ነይርና፣ ሕክምና ቦጦሎኒ እንዳ ሰለስተ ማለት እዩ። ብድሕሪኡ እንታይ ይመጽእ መልእኽቲ? ልክዕ ሰዓት 7ን ፈረቓን ገለ ከባቢ ይኸውን፣ ካብ ገብርኤለ መልእኽቲ ይመጸና። ውጉኣት ኣለዉ፣ ኣብዛ ቃልቃል ትብል ዘላ መኪና ባና ርኢኹም ኪድዎም እሞኒ፣ ኣብኡ ውጉኣት ናትና ኣለዉ ዝብል መልእኽቲ ይወሃበና ማለት እዩ። ኣብዚ ሕጂ ክንወስዶ ዝደለና ስጉምቲ እንታይ ነይሩ? ጸልማት እዩ። ኣነ፣ ሚሚ፣ ሳልሳይና ከኣ ተኽሉ ማንጁስ ስዉእ እዩ ማለት እዩ። ሰለስቴና ተተሓሒዝና ናብታ ቦታ ንኸይድ። ኣብዚኣ ዝወሰድናያ ስጉምቲ እንታይ ነይራ? ኣነ ሳንጣይ ኣንቢረ፣ ምኽንያቱ ዳርጋ ብኹሉ ሸነኽ ናይ 20 ሜትሮ ይኸውን፣ ብርሃን ናይታ መኪና እዩ ዘሎ፣ ማእከል ጽርግያ እዩ። ተተኮስቲ ጠያይት ቡምባታትን ቡምባ ኣርቢጅን ቀጻሊ ዝፍንጀር ዘሎ። ነዚ እንዳተኸላኸልካ ክትኣቱ ማለት እዩ። ኣማራፂ እውን የሎም ክወፁ ስለ ዘለዎም። ኣብ ውሽጢ እዚ ዓይነት ኩነታት ንውሽጢ ኣቲና ኣትየ ማለት እዩ። ንሳቶም ብክልተ ሸነኽ ነቲ ፅርግያ እዮም ዝሕልዎ ዶ ይምንተኽሉን። ኣብ ትሕቲ መኪና እዮም ኣትዮም ፀኒሖም። እታ ማኪና ቃልቃ ዘላ እቲ ተተኳሲ እውን ይትኮስ እዩ ዘሎ። እቶም ብፆትና ግን ናብ ምንታይ ኣብ ትሕቲ እታ ኦራል ኣብኣ እዮም ኣትዮም ፀኒሖምኒ ማለት እዩ። እንዳተባሓኩ እቲ ቦምባታት ትትኮስ ኣሎ፣ ካብታ ትሕቲ እታ መኪና እንዳጎተትና ኣውፂና ነድሕኖም። ኣብዚ ሕጂ እንታይ መፂኡ? ከም መሕለፊ ውሕጅ ተባሂሉ ንኣሽቱ ቢንቶታት ነይረን። ኣብተን ቢንቶ ነእትዎም። ኣብዚኣቶም እታ ሓንቲ፣ ናይ ዝተበስዐ ማህረምቲ ናይ ኣፍ ልቢ፣ እዚ ፔኔትሬትድ ቸስት ነይርዋ። ደዓቆረ ደም እውን ስለ ዝነበረ ዳርጋ ናይ ምስትንፋስ ርኡይ ፀገማት ነይሩ። መስበርቲ ዝነበሮም እውን ነይሮም። ኣብዛ እንዳሰራሕና ከለና ወደ ብርሃ ይመፅእ። ኣብ ውሽጢ 5 ደቂቕ እዛ ቦታ እዚኣ፣ እዛ መስመር እዚኣ ፀላእ ክመፅኣ እውን ይኽእል እዩ ዝብል ጥርጣረ ስለ ዘሎ፣ ቀልጢፍካ ውጉኣትካ ሒዝካ ካብዛ ቦታ ትወፅእ። ኣብ ምምፃእ መፂኦምና እንድዮም፣ ኣሕሊፍናዮም ኢና። ሰምታይ ሲ እቲ ቦታ ዝነበርናዮ ሕማቕ ቦታ እዩ ነይሩ ማለት እዩ። ኣግራብ ነይሩ፣ ኣብ ከምኡ ኢንፋክት ነፋሪት ከማን ደርብያ ነይራ ኣብቲ ቦታ እቲ፣ ግን ሽዑ ኣልጊስና ነይርና ካብቲ ቦታ። እዚ ዘዝመፁና እዚ እቲ ዝግበር ኤመርጀንሲ ህፁፅ ኤመርጀንሲ ነይርና ነሕልፎም ኢና ነይርና። ብፍላይ ኣጋር ነይሩ ኮይኖም ዋላ ሰለይ ምባል እውን ነይሩ እዩ። ብእግራ ሰለይ ምባል እውን ነይሩ እዩ። ካብ ስውኣት፣ መጀመርታ ኣብ መጎሎ ካብ ዘጋጠሙ በዓል ሳምሶም ተወልደ፣ ከም በዓል ትብለፅ፣ በዓል ዓብደላ፣ ብዙሓት በዓል እስቲፋኖስ፣ ስውኣት ነይሮምና። ብዝኾነ እቲ ምርብራብ ቀፃሊ ነይሩ። ብድሕሪኡ እውን፣ ረዳት ካብ ኣቑርደት ዝመፀ ፀላእ ነይሩ። ንዕኡ እውን፣ ፀፊዕካ ምምላስ። ብድሕሪኡ እቲ ክርክር ኣብ ከምኡ እንዳሃለወ፣ መወዳእትኡ እውን ውግኣትና ከነድሕን ክኢልና ኢና። 11 ስውኣት ኢና ከፊልና ኣብታ ቀዳመይቲ። ምኽንያቱ ወዲ ሸኽ ዳሕራይ ተሰዊኡ ማለት እዩ፣ ብእምኡ ገይሩ ቀቲሎ። ተሃሪሙ ዝመራሕ ጋንታ እዚ ኣብ ምንታይ ክኣቱ ይሪኦ ኣለኹ ኣነ? ኣብዚ ርባብ ዕንጨይቲ ዘሎ ኣጉዶ። ኣጋጣሚ ንሕና ከነድሕኖ ኣይንኽእል ኢና፣ ንርእስና እውን ክንድሕን ኣይንኽእል ኢና። ስለ እንዳሓለፍና ከለና ንሱ ነብሱ ይፍጅር። ሽጉጥ መኮነን፣ እዚኣ፣ ኣስመሮም፣ ሳምሶም፣ ተወልደ፣ እቲኦም ኣብኣ በዓል ወዲ ሕደጎ፣ ኣብታ ጎቦ ጥራሕ ስብታ ናይ መጎሎሲ 11 ሰብ ሰዊእና ማለት እዩ። ንሕና ክልቴና ወፂና። ሕጂ ብዚ ከም ፍልይቲ ፍጻሜ እቶም ውጉኣትና ሒዝዎም ሸውዓተ ድዮም ገለ ውጉኣት ሒዙልና፣ ዝግበር ነገር የለን። ነቶም ውጉኣት ሒዙ ግን ድሓር ኣብቲ ከባቢ ሰዓት 3 ሰዓት 4 ናይ ምሸት ገፈፍ እናበለ ተዓሪድናሉ ዘለና ቦታ መፅዩ። ኣብኡ መፅዩ ቦጠሎን ሰለስተ ኡ ነይራ። ሰለስተ 13 ማለት እየ። ንዓኣ ፀገማ ከዓ ንሕና ነይርና። ሕጂ ገለ ክፋል ካብቲ ቦጠሎና ኣብቲ ፅርግያ መጥቃዕቲ ተወሲዱ። ኣጋጣሚ እታ ውጉኣት ኣብታ ቦጠሎን ሰለስተ ኣብ ፅርግያ ዝነበረት ኣብታ ዕርድቲ ፅርግያ ሒዛ ዝነበረት ኣብኣ ኣትዮም እቶም ውጉኣት፣ ኣበሲሮምና። ውግኣትኩም፣ ኣብ ኦራል ከምዚ ኢሎም ፀኒሖም ኢልና ኣዚና ተሓጒስና ሽዑ፣ ኣዚና፣ ኣዚና። እቶም ውጉኣት እውን፣ ሞራሎም ኣውድቑ፣ ትውዓት እዮም ነይሮም። ኣብ ወገኖም ምስ ተመልሱ፣ ውጉኣትና ምስ ሓዝና፣ ምስ ርኤና ኸዓ እቲ ተሓጓስ በይኑ እዩ ነይሩ እቲ ስታይ ማለት እዩ። ካብቲ ዘገርም እቶም ምሩኻት ኣፅዋርና ሒዙ ዝመፀሉ ከባቢ ሃንደበታዊ ድብያ ስለ ዝፀንሖ፣ ኩሉ እቲ ዝርከቡ ናይ ሽዑ ኣፅዋርና ብቴና ደሽካና ከይረኣየ ስለ ዝኣተወ፣ ምሩኻትናን እተን ሒዝወን ዝመፀ ኣፅዋርናን ማኪንኡን ገዲፉ ከም ዝምለስ ኮይኑ ማለት እዩ። ንረዳት ወጋሕታ ካብ ዓዲ ተከሌዛን ዝነቐለ ብርጌድ 48 ናይ 22 ተራራ ክፍለ ጦር ሰዓት 4 ናይ ምሸት ካብ ባሮንቱ 10 ኪሎ ሜትር ኣብ ከባቢ ቢንቶ በፂሑ። ምስዞም ኣቐዲሞም ባሮንቱ ንምእታው ኣብቲ ቦታ ክዋግኡ ዝጸንሕዎም ክልተ ሻለቃታት ናይ 27 መካናይዝድ በርጌድ ተደረበ። ሰዓት 5 ናይ ምሸት ኣቢሉ ኸኣ መከላኸሊ በርጌድ 13 ናይ ክፍለ ሰራዊት 61 ሰይሩ ባሮንቱ ክኣቱ ፈተነ ገበረ። እንተኾነ ኣይሰለጦን፣ ተመኪቱ ጠጠው በለ። ሕጂ ከምኡ ኢልና እናተንቀሳቐስና ምስ ከድና፣ እቲ ኣብቲ ከባቢ ውግእ ኣይተረፈን። ምኽንያቱ ጸላኢ ክፍንጥስ ኢሉ ንበረንቱ ክኣቱ፣ ብበረንቱ ዝመጽእ ሓይሊ እውን ክመጽእ ኣብዚ ምክልኻል ጽቡቕ ንጥፈታት እዩ ነይሩ። ድሓር ጸላኢ እቲ ጉዕዞ ውዒሉ ሰዓት 4 እዩ ከተማ መጎሎ ዝነበረ ሓይሊ ካብ ቁርደት ተወሳሲኹ ሕጂ ኣብ ከባቢ ከፍሪንኮ ማለት እዩ፣ መንጎ ከፍሪንኮን እዛ ኣላህታራን ውግእ ዝጅምር ማለት እዩ። ንሱ ከዓ ፀረ መጥቃዕቲ ጌርና ፀራሪግና ብዝቐልጠፈ፣ ምኽንያቱ እቲ ናይ ባሮንቱ ክመፀና ስለ ዝኽእል፣ ናይ ባሮንቱ ተደፊኡ ተመፂኡና ከዓ ነቲ ውፅኢቱ ከቢድ ክኸውን ከም ዝኽእል ብምርዳእ ፀረ መጥቃዕቲ እቲ ካይመፀ ፀረ መጥቃዕቲ ጌርና ብዝሓፀረ ግዜ ኢና በቲና ስጉናይ ማለት እዩ። ኣብዚ ሓይሊ ፀላኢ ግን እንዳተደረበ እዩ መፂኡ። እዚ ብርጌድ 48 ዝበሃል ካብ ዓተከለጃን ተበጊሱ ኣብ መወዳእታ ኣብዚ ናይ መጎሎ ኣርኪቡ እዩ። ሓያል ውግእ ዝተኻየደ ከዓ ፀላኢ ኣሃዱታቱ እንዳደረበ መፂኡ፣ ንሕና ከዓ ንቕድሚት እንዳገስገስና፣ ኩሉ እቲ ናይ ህዝባዊ ግንባር በቢ ዝነበሮ ኣንፈት ዘጥቅዖ ዝነበረ ግን ቀትሪ ነዊሕ ቦታታት ኣሰጒምካዮን ናይ ኣጋምሸት ክትክብክቦን ትውዕል። ብድሕሪኡ ግን ንግሆ ገዲፍካዮ ካብ ድሕሪት ናብቲ ድሕሪት ትምለስ። ምኽንያቱ እቲ ጎላጉል ስለ ዘይጥዕም ማለት እዩ። ብኸምዚ ዓይነት ኣገባብ እዩ እቲ ናይ መጎሎ ተወዲኡ። ኣብ ውሽጢ ባሮንቱ ዝነበረ ሓይሊ እቲ ናይ ዓዲ ቀሺ ዝኣተወ ምስ ኣተወ፣ ካብ ከባቢ ፋዱስ ጀሚሩ ንኣሃዱታት ህዝባዊ ግንባር ካብ ዙርያ ባሮንቱ ንምርሓቕ ብጸረ መጥቃዕቲ ክሳብ ኣርባዕተ ግዜ ፈተነታት እኳ እንተካየደ ለውጢ ኣይፈጠረን። ባሮንቱ ምስ ኣተወ ዳግመ ምውዳብ ገይሩ፣ ሕጂ ክከላኸለና መጥቃዕቲ ክወስድ እዩ ፈታቲኑ፣ ማለት ነቲ ተቖጻጺርናዮ ነበርና ክትሕዞ ጀሚሩ። ብድሕሪ እዚ ግን እንታይ ኮይኑ ሕጂ፣ ኣብ ዘለኻዮ ደው በል ኮይና። ዝኾነ ይኹን ሰብ ካብዛ ዘለዋ ፈልከት ከይብል ወዲእታ እዩ ብቐጥታ ነብሶም ሓሮ፣ ግዲ ይብልኩምን ናህና መካናይዝ ኣትዩ ስለ ዘሎ ጸገም የብልናን፣ ኣብ ዘለኹሞ ጥራይ ርግኡ ተባሂሉ ከባቢ ክሳብ ሰዓት 3 ክኸውን ኣብታ ድሓዝናያ ውዒልና ነኺስና ማለት እዩ። ኣብ ከምዚ ከለና እቲ ህሞት ኩነታት ስለ ዝተቐየረ ንዓና መምርሒ መጺእና ንመስመር ጽርግያ ዓዲ ቀሺ ዘሎ ንጸጋም ተጠዊኹም ናብኡ ምጹ ተባሂልና ንመስመር ዓዲ ቀሺ ቆሪጽና ምስ ከድና ጸረ ነፈርቲ ተኣዚዝና ጸረ ነፈርቲ ክንሰርሕ ውዒልና። CCP ዙ 23 ሚሊሜተር ዝጸዓነት ሓደ CCP ኣብ ሳጃ ኣየዕውታኻ፣ ቀትሪ ኣብ ሃሩር ክትጓዓዝ ከለኻ ብረስኒ ጠጠው ኣብላኻ፣ እተን መካይን ብጣዕሚ ግናያት መካይን እየን። ኣብታ ህሞት እቲኣ ግን ሕሩስ እዩ ነይሩ። ከምዚ ኩልና ክንትርኾ ዝጸናሕና ክረምቲ እዩ ነይሩ። እታ መሬት ጠጠው ኢለናላ ዝነበራ ክልተ ጸረ ነፈርቲ ከኣ ሕሩስ እዩ ነይሩ። ኣብታ ሕሩስ እቲኣ ሕጂ ወጭሩም ዝበሃል መራሕ መኪና እዩ ነይሩ። እታ መስርዕ ማለት እዩ። ቡምባ ናይ ጸላኢ፣ ቡምባ ታንኪ እዩ። ትኽ ኢላ ኣብ ዝባን ናይታ ረሻሽ ጽዒና ዝነበረ CCP ኣብኣ እያ ትዓልብ። ወጭሩም ማኪና ከም ዝተሃርመት ኣይፈልጥን። ንሕና ብቕድሚኡ ኢና ዘለና። ኣባላት ገለ ክፋል ናይ ኣካላቶም ኣብ ሕሩስ ነጢሩ ተቖራሪጹ፣ ገለ ከኣ ቃሬት ቃሬት እዩ ድጨኑ። ኣብዛ ህሞት እዚኣ ወጭሩም ውረድ ንብሎ ከምዚ እንዳገበርና ምልክት ናይ ኢድና ውረድ ቀጽል መስሎ። ቀጽል ግን ከመይ ገይሩ ክቕጽል? ስቴርሶ ምጥዋይ እዩ ዝኣብዮ። ሳጃ እዩ ኣብ ሕሩስ እዩ ደሎ። መወዳእታ በረኸት ፈንጂ ተንኪፍዋ ነይሩ። እንዳጎየ ከይዱ ብረትካ ትቃጸል እያ ደላ ውረድ ኢሉ ካብ ጋቢና የውርዶ። እቲ ኡቲስታ ኣይተሃርመ ኣይበለ ተዓኒዱ ፍታ ማኪና ኮፍ ኢሉ። ጥቑየ ነይረ ወዲ ጭሩም ማኪናኻ ተሃሪማ ኣላ ኢለ ነዛ ኣቢለ ካብታ ማኪና ወዲቐ። ኣብዚኣ ሓንቲ ተሓጋጋዚት መድፋዓጂ ዓሻ ጨዋይ ትርከቦም ሓሙሽተ ኣባላትና ይሓሩ ማለት እዩ። ሕጂ እቲ መስዋእቲ ክትገልጾ ከለኻ ጥራሕ ደይኮነስ እታ ኣሰዋውኣ ካብ ዓይነይ ኣይትኽወልን እያ። ኣብ ጥቕኦም ስለ ዝነበርና ነነጢሩ እዩ ኣካላቶም ተቆራሪጹ። ዝተረፈ ኣካላቶም ኣብኡ እዩ ሓሪሩ። እቲ ፍጻመ ብጣዕሚ ትንክፈካ። ሓንቲ CCP ዙ 23 ዝጸዓነት፣ ወዲ ሃለቃ ዝበሃል መራሕ መስርዓ ነዛ ቢንቶ ናይ ፕሪማ ካንትሪ ንጸጋም ኣለዋ፣ እተን ለሰ ይኩን ኢሎም ጎታተን ድማ ኣለዋ። ኣብኣ ኣላታ ማኪና ስጋዕ ሕጂ ቻሲ እቲ ዲፈረንስያለ ኣብኣ ተሃሪማ ወዲ ጭሩም ይበሃል እቲ መራሕ መስርዕ። ነቲ ዳሕራይ ኣካል ናይታ ማኪና ምስ ሃርመቶ ኣብኣ ዝነበሩ ኣርባዕተ ተሰዊኦም፣ ሰለስተ ከኣ ውጉኣት። እቶም ዝተሰውኡ ዝክሮም እየ፣ ወዲ ሃለቃ እዮም፣ ምናልባት ሽሞም ኣይሳይሞም፣ ወዲ ጽጋይ ሓደ ገዲም ተጋዳላይ፣ ዓሻ ትበሃል ሓንቲ፣ ሓደ ከኣ ኣብርሃም ዝበሃል ኣብኣ ተሰዊኦም ማለት እዩ። እቲ ከቢድ ዝገብሮ ናይ ከቢድ ብረት እንታይ እዩ? እቲ ሓደጋ ብእኩብ እዩ። ኩሉ ግዜ ስሕት ኢሉ እቲ ሓደጋ ዘጋጥመካ፣ ግን እቲ ከጋጥመካ ከሎ ከዓ ብእኩብ እዩ። ስለዚ እታ መስርዕ እቶም ተረፉ ሰለስተ ውግኣት እዮም፣ እቶም ኣርባዕተ ከዓ ሰዊኦም ማለት እዩ። መንክዶብ ምቕያ ኩሉ ትምህርቱ ኣኽራ ሳሕል ሪሻናቱ ሞት ሓያል ዝስሙ ኣሚኑ ንያቱ ኣብቲ ረግረግ ዋላ ካበረቱ ባህልን ሰብን።